ተስፋ ዝተጸበኽዎ መልሲ እንተዘይሃቡ፣ ኣነ ግን ክብል ይከኣል። ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን ብኣምላኽ፣ ዘይከኣል፣ ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን ብኣምላኽ፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን፣ ዘይከኣል የለን። ትምህርትና ቅድሚ ትማሊ ጀሚርናዮ፣ ትማሊ ቀጺልና፣ ሎሚ ድማ ክንቅጽሎ ኢና። ጽባሕ መወዳእታና ክኸውን እዩ ማለት እዩ። ከምኡ እንዲ ሓቂ። እግዚኣብሔር ኣምላኽ መስገን፣ እዚኣ ቀንሰለይ ኢኻ ቁሩብ። ቀዳማይ ጢሞቴዎስ ሳልሳይ ምዕራፍ ኣውፂእና ነንብብ እሞ ጸሊና ናብቲ ትምህርትና ክንከይድ ኢና። ቀዳማይ ጢሞቴዎስ ሳልሳይ ምዕራፍ ቁጽሪ 1 ክሳዕ 13 ዘሎ። እዚ ቃል እዚ እሙን እዩ። ሓደ እኳ መዓርግ ኤጲስቆጶስ እንተደለየ ሰናይ ግብሪ ይምነ ኣሎ። እምበኣርሲ እቲ ኤጲስቆጶስ መንቅብ ዘይብሉ ሰብኣይ ሓንቲ ሰበይቲ፣ ጥንቁቕ፣ ቀጻዕ ነፍሱ፣ ኣገባብ ዝፈልጥ፣ ተቐባል ጋሻ፣ ንምስትምሃር ብቑዕ ክኸውን ይግብኦ። ዘይሰክር፣ ዘይዋቓዕ፣ ግናኸ ልኡም፣ ዘይበኣስ፣ ፈታው ገንዘብ ዘይኮነ። ነታ ቤቱ ኸስተናብራ ኻብ ዘይክእል ግና ነታ ማሕበር ኣምላኽ ደኣ ኸመይ ገይሩ ኸኣልያ ይኾነሉ? ስለዚ ቤቱ ጽቡቕ ገይሩ ዘስተናብርን ብኹሉ ምርዛን እዙዛት ውሉድ ዘለዎን ይኹን። ተነፊሑ ናብ ፍርዲ ዲያብሎስ ምእንቲ ኸይወድቕ ሓድሽ ተኽሊ ኣይኹን። ኣብ ጸርፍን መፈንጠራን ዲያብሎስን ምእንቲ ኸይወድቕ ከኣ ካብቶም ኣብ ወጻኢ ዘለዉ ጽቡቕ ምስክር ክህልዎ ይግባእ። ዲያቆናት እውን ከምኡ ነቲ ምስጢር እምነት ኣብ ንጹህ ሕልና ሒዞም ረዘንቲ፣ ሰብ ክልተ ልሳን ዘይኮኑ፣ ብዙሕ ወይኒ ንምስታይ ዘየድህቡ፣ ርኹስ ረብሓ ዘይደልዩ ክኾኑ ይግባእ። እዚኣቶም እውን ቅድም ይመርመሩ፣ መንቅብ ዘይብሎም እንተኾኑ ሽዑ የገልግሉ። ኣንስቲ እውን ከምኡ ረዘንቲ፣ ዘይሓምያ፣ ጥንቁቓት፣ ብኹሉ እውን እሙናት ክኾና ይግባእ። እቶም ዲያቆናት ኣጸቢቖም ምስ ኣገልገሉ፣ ዓብዪ መዓርግን ብእምነት የሱስ ክርስቶስ ብዙሕ ትብዓትን ይረኽቡ እዮም እሞ፣ ሰብ ሓንቲ ሰበይቲ ደቆምን ኣባይቶምን ኣጸቢቖም ዘስተናብሩ ይኹኑ። ሓጺር ጸሎት ንጸሊ። እግዚኣብሔር ኣምላኽና፣ ነመስግነካ ኣሎና ስለዚ ህያው ቃልካ እዚ። መንፈስካ ነፊስዎ ተጻሕፈ ህያው ቃል ስለ ዝሃብካና፣ መንፈሳዊ መግቢ ጌርካ ስለ ዝሃብካና፣ መምርሒ ጌርካ ስለ ዝሃብካና ነመስግነካ። ንቓልካ ክንምገቦ መኣዲ ክትሰርዓልና፣ ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ተባሂሉ ቃልካ ተጻሒፉ ከም ዘሎ ክትምህረና ንጽሊ። በቲ ዝፈለጥናዮን እተረዳእናዮን መጠን ገበርቲ ቃል ክንከውን፣ ጸዓቲ ክንከውን ድማ ሃበና። ብስም የሱስ ክርስቶስ ኣሜን። እግዚኣብሔር ኣምላኽ መስገን። ብዛዕባ ማሕበር ኢና እንመሃር ዘሎና። እታ ማሕበር ዝብል ቃል ናይ ትግርኛና እቲ ኤክሊስያ ዝብል ቃል ናይ ግሪክ ከም ዝኾነ ኢና ርኢና። ኣብቲ ቀዳማይ መዓልቲ ባህሪ ናይታ ማሕበር ወይ ከዓ ነቸር ናይታ ማሕበር እንታይ ከም ዝኾነ ርኢና ኣሎና። ትማሊ ድማ ናብቲ እታ ማሕበር ከመይ ክትምራሕ ከም ዘለዋ ዓይነት ንኽንኣቱሲ ቀዳማይ መበገሲ ገርና ክንወስዶ ዝግባእ ሽዱሽተ ክንርኢ ኢና ኢልና። እታ ቀዳመይቲ ኣብ ሓድሽ ኪዳን ኣብ ሓንቲ ከተማ ሓንቲ ማሕበር፣ ኣብ ወረዳ ብዙሓት ማሕበራት ዝብል ፓተርን ከም ዘሎ ካብ ቃል እግዚኣብሔር ኣምላኽ ወሲድና ርኢና ኣሎና። ስለዚ እቲ ትማሊ ዝረኣናዮ እቲ ብሓድሽ ኪዳን ዘሎ ማሕበር ተተርጎመ ቃል 114 ግዜ ብሓድሽ ኪዳን ከም ዘሎ፣ ካብዚኣቶም እቶም ኣርባዕተ ንማሕበር ዝምልከቱ ከም ዘይኮኑ፣ እቶም 110 ንማሕበር ዝምልከቱ ከም ዝኾኑ፣ ካብዚኣቶም ድማ እተን 18 ወይ 19 ክስተታቱ ነታ ኣጽናፍ ማሕበር፣ ነታ ዩኒቨርሳል ቸርች ዝምልከት ከም ዝኾነ፣ እቶም ዝተረፉ ግና ኩላቶም ንሰበኻ ማሕበር ዝምልከት ከም ዝኾነ ወሲድና ርኢና ኣሎና። ነዚ ኩሉ ዝኣኪብና ድማ ኣብቲ እቶም ሃዋርያት ክመርሕዋ ከለዉ እታ ማሕበር ኣብ ሓደ ከተማ ከመይ ከም ዝነበረት፣ ኣብ ወረዳ እውን ከመይ ከም ዝነበረት ርኢና ኣሎና። ስለዚ ልክዕ መስትያት ከም ዝረአ እቲ ቃል ኣምላኽ እቶም ሃዋርያት እቶም ቀዳሞት መሰረት ዘንበሩ ነታ ማሕበር ክመርሕዋ ከለዉ ከመይ ከም ዝነበረት ርኢና ኣሎና። ስለዚ እቲ እምነቶም እምነትና፣ ኣገልግሎቶም ኣገልግሎትና፣ ጉዕዞኦም ጉዕዞና ክኸውን እንተኾይኑ መስትያት ከም ዝርኢ ርኢና ኣሎና። ስለዚ ናብኡ ገጽና ክንምለስ ትምኒተይ እዩ። እግዚኣብሔር ኣምላኽ መስገን። ካልኣይ ሎሚ እታ ካልኣይቲ እምበኣር ሰለስተ ቅኑዕን መጽሓፍ ቅዱሳውን መዋቕር ወይ ከዓ ስትራክቸር ሰበኻ ማሕበር ኢልና ክንርኢ ኢና። ስለዚ ኣብ ሓድሽ ኪዳን ማሕበር ክርስቶስ እታ ሰበኻ ማሕበር ስትራክቸር ከም ዘለዋ ርኢና ኣሎና ማለት እዩ። ንዕኡ ቀስ ኢልና እናረኣናዮ ክንከይድ ኢና። እቲ ዘለዋ እቲ መዋቕር ወይ ከዓ እቲ ቅርጺ ከዓ ሰለስተ እዩ። ቀዳማይ፣ ካልኣይ፣ ሳልሳይ ተባሂሉ ዝስራዕ ኣለዋ። ስለዚ እታ ማሕበር ኣርባዕተ ቅርጺ የብላን፣ ሓሙሽተ ቅርጺ የብላን፣ ሽዱሽተ ቅርጺ የብላን፣ ሰለስተ እዩ ዘለዋ ኣብ ሓድሽ ኪዳን። ኣብቲ ኣሰራርሓ ኣብቲ ህዝብና ክንርኢ ከለና ፓትርያርክ፣ ጳጳሳት፣ ካህናት፣ ዲያቆናት፣ ምእመናን ዝብል ንረክብ ኣብቲ ናይ ኦርቶዶክስ እንተ ደኣ ኮይኑ ማለት እዩ። ኣብቲ ናይ ካቶሊክ እንተ ኮይኑ ድማ ፖፕ ኣሎ፣ ካርዲናላት ኣለዉ። ብትሕቲኡ ድማ ናብቶም እናወረደ እናወረደ ክኸይድ ከሎ ንርኢ ማለት እዩ። ስለዚ በዚ ኣንጻር ክንሪኦ ከለና እቲ ኣብ መጽሓፍ ቅዱስ ዘሎ ግና ኣብ ሰለስተ ዝምቀል ኢና ንብል ዘለና ማለት። ስለዚ ቅኑዕ መርኣያ ወይ ከዓ ፓተርን መዋቕርን ምምሕዳርን ሰበኻ ማሕበር ከነስተውዕል ዝሕግዘና ኣብ ሓድሽ ኪዳን ኤጲስቆጶሳት፣ ዲያቆናት፣ ቅዱሳን ዝብል ኣምር ጥራይ ከም ዘሎ ከነስተውዕል ምስ እንጅምር እዩ ማለት እዩ። ስለዚ እቲ ኣብ ሓድሽ ኪዳን ዘሎ እዚ እዩ። ኤጲስቆጶሳት ዝበሃሉ ኣለዉ፣ ዲያቆናት ዝበሃሉ ኣለዉ፣ ቅዱሳን ዝበሃሉ ኣለዉ። በቶም ቅዱሳን እንተ ደኣ ጀሚርና፣ እቲ ቅዱስ ዝብል ቃል፣ እቲ ቃል ትግርኛና ካብቲ ቃዶሽ ዝብል ቃል ናይ እብራይስጢ ዝመጸ ክኸውን ከሎ፣ እተፈለየ ማለት እዩ። ክልተ ገጽ ኣለዎ። በቲ ቀዳማይ ገጹ ካብ ርኽሰት እተፈለየ፣ ካብ ሓጢኣት ዝጸረየ፣ ካብ ዝኾነ ይኹን ኣብ ቅድሚ እግዚኣብሔር ኣምላኽ ዘይብቑዕ ክገብሮ ዝኽእል ዓይነት ርስሓት ዝነጽሀ ንጹህ ዘስምዕ ሓሳብ ኣለዎ። ስለዚ ቅዱስ ማለት ምፍላይ፣ እተፈለየ፣ ፍሉይ፣ ንጹህ ማለት እዩ። ካልኣይ ከኣ እቲ ቅዱስ ክንብል ከለና እተፈለየ ማለት ክኸውን ከሎ ንኣምላኽን ንፍቓዱን ክገብር ዘመኑ ብምሉእ እተወፈየ እተፈለየ ማለት እዩ። ንሕና ኩላትና ከምቶም ትማሊ ዝነበርኩም ብኣዳም ሓጥኣን ከም ዝኾንና ትማሊ ጠቒስና ኣሎና። ክንውለድ ከለና ሓጥኣን ኮይንና ኢና ተወሊድና። ኣብ ምድሪ ክንነብር ከለና ድማ ብግብርና ሓጥኣን ኮይንና ኩላትና ተረኺብና ኢና። ዋላ ሓደ እኳ ጻድቕ የልቦን ኢሉና ኣብ ሮሜ ምዕራፍ 3 ቁጽሪ 9 ንታሕቲ ዘሎ ክነግረና ከሎ። ዋላ እኳ እቶም ንጹሃት ከም ዝኾንና ኮይኑ ዝረኣየና፣ ኣብ ትንቢት ኢሳይያስ ምዕራፍ 64 ክነግረና ከሎ፣ ጽድቅናሲ ጽዩቕ ጨርቂ እዩ ኢሉና ኣሎ። እቲ ጽዩቕ ጨርቂ ኢልዎ ዘሎ ሓሳብ ኣብኡ ካብቲ እቲ ናይ እብራይስጢ ዓይነት ሓሳቡ ክዛረቦ ከሎ ዝሕፍር፣ ክትሽምቀቕ ዝገብረካ፣ ክትሽቑረር ዝገብረካ ዓይነት ምጽያቕ ዘስምዕ ሓሳብ ክህልዎ ከሎ፣ እቲ ቃል ኣብቲ እዋን እቲ እተን ደቂ ኣንስትዮ እቲ ወርሓዊ ጽግያተን ክመጸን ከሎ፣ ከምዚ ሕጂ ብዙሕ ነገር ዓይነት ከይሰልጠነ ከሎ፣ ብዝኾነ ይኹን ከይተዳለዋ እንተ ደኣ ኸይደን ኣብ መገዲ እቲ ክዳነን ምስ ተጸየቐ እሞ፣ እቲ ዝረኣየን ዘበለ ኣብ ቅድሚ ኩሉ ክሓፍራ ዓይነት ከም ዝኾና፣ ልክዕ እታ ቃል ካብኣ ዝመጸት ቃል እያ። ስለዚ እቲ ናትና እቲ ጽድቂ ዝበሃል ንገዛእ ርእሱስ ልክዕ ከምኡ እዩ ማለት እዩ። ኣነ በዓል ጽቡቕ ግብሪ እየ እንብሎ ኣብ ቅድሚ እግዚኣብሔር ኣምላኽ ከምኡ ዝሕፍር ዓይነት ከም ዝኾነ፣ ጽቡቕ ነገር ከም ዘይብልና ቃል ኣምላኽ ነጊሩና ኣሎ። እቶም ብኸምዚ ዓይነት መገዲ ርኹሳትን ሓጥኣንን ዝነበርና፣ ናብ ክርስቶስ ምስ መጻእና ግና፣ ኣብ ቀዳማይ ቆሮንቶስ 6ይ ምዕራፍ ቁጽሪ 9 ክሳዕ 11 ዘሎ፣ ዓመጽቲ ንመንግስቲ ኣምላኽ ከም ዘይወርስዋ ዶ ኣይትፈልጡን ኢኹም? ኣይትስሓቱ። ኣመንዝራታት ወይስ መምለኽቲ ጣዖት፣ ዘመውቲ ወይስ ሕንቁቓት ወይ ግብሪ ሶዶም ዝገብሩ፣ ሰረቕቲ ወይ ስሱዓት ወይ ሰካራት ወይ ተጻረፍቲ ወይ ዘረፍቲ ንመንግስቲ ኣምላኽ ኣይክወርስዋን እዮም ይብል። ኣብኡ ሓደ ቃል ሕንቁቓት ዝብል ኣሎ። ኣብቲ ትግርኛና ጥቕስ ኣቢለዮ እንተሓለፍኩ ጽቡቕ እዩ። እቲ ናብ ሕንቁቓት ተተርጒሙ ዘሎ ቃል ንሕንቃቐ፣ ዓይነት ሕንቃቐ፣ እዚ ንሕና ሕንቃቐ እንብሎ ልሙድ ዓይነት ዝገልጽ ቃል ኣይኮነን። እቲ ኣብኡ ናብ ሕንቃቐ ተተርጒሙ ዘሎ ቃል ግብሪ ሰዶም ዝገብሩ እሞ ሰብኣይ ክነሱሲ ከም ሰበይቲ ኮይኑ ምስ ሰብኣይ ንኽነብር ናይ ሰበይቲ ባህሪ ዓይነት ዘርኢ ሰብ ንዑ እቲ ሕንቁቕ ኢልዎ ዘሎ። ግብሪ ሰዶም ኢልዎ ዘሎ ድማ ሰብኣይ ኮይኑ ምስ ሰብኣይ ዝነብር ዓይነት ማለት እዩ። ስለዚ ዝኾነ ይኹን ነቲ ቃል ንዑ ምስ ኣንበብናዮ ዝሕንቀቕዎ ወለዱ መንግስቲ ኣምላኽ ኣይኣቱን እዩ ከይንብል እየ ዝብል ዘለኹ ማለት እዩ። እቲ ቃል ንሱ ማለት ኣይኮነን። እዚ ድሕሪ ምባል ግና ንመንግስቲ ኣምላኽ ከይትኣቱ ዝኽልክሎ ብዙሓት ሓጢኣታት እቶም ኣብ ከተማ ቆሮንቶስ ዝነበሩ ህዝቢ ዝነበሮም ሓጢኣት ምስ ጸብጸበ፣ ኣብ ቁጽሪ 11 ገሌኹም ከኣ ከማታቶም ኔርኩም ኢልዎም። ስለዚ ገሊኦም ሕንቁቓት፣ ገሊኦም ግብሪ ሰዶም ዝገብሩ ዓይነት ኣብ ከተማ ቆሮንቶስ ከም ዝነበሩ ይዛረቦም ኣሎ። እቶም ከምኡ ዝነበሩ ደሓር ግን ኣመንቲ ከም ዝኾኑ ድማ ይነግረና ኣሎ ማለት እዩ። ክነግረና ከሎ ድማ፣ ግናኸ ብስም ጎይታና የሱስ ክርስቶስን ብመንፈስ ኣምላኽናን ተሓጺብኩምን ተቐዲስኩምን ጸዲቕኩምን ኢኹም። ናብ ክርስቶስ ክንመጽእ ከለና ሓጥኣን ዝነበርና፣ ንመንግስቲ ኣምላኽ ኣይትበቕዑን ኢኹም ተባሂልና ዝነበርና፣ ብስም የሱስ ክርስቶስን ብመንፈስ ኣምላኽን ካብቲ ሓጢኣትና ንሕጸብ፣ ካብቲ ርኽሰትና ንሕጸብ፣ ኣብ ቅድሚ እግዚኣብሔር ኣምላኽ ብቑዓት ኮይንና ምእንቲ ክንርከብሲ ንቕደስ ኢልና። ኣብ ቅድሚ እግዚኣብሔር ኣምላኽ ነቐፋ ዘይብልና ቅቡላት ምእንቲ ክንከውን ንጸድቕ ኢሉና። ስለዚ ግናኸ ዝብል መቐይሮ ዓይነት ከም ዝኾነ ዘርኢ መስተጻምር ናይ ትግርኛና ኣሎ። ንኽልተ ነገር ኣቃሪኑ ዘርኢ ድማ እዩ። ቀደም ከምዚ ነርኩም ኢኹም፣ ግናኸ ሕጂ ከምዚ ኢኹም ይብል። እግዚኣብሔር ኣምላኽ ይመስገን። ስለዚ ብኸምኡ ዓይነት መገዲ ሓጥኣን ነይሮምሲ ተቐደሱ፣ ቅዱሳን ክንብል ከለና፣ ኣብዚ ምድሪ እዚ ንዘለዉ ኣመንቲ ሓጥኣን ዝነበሩ፣ ግብረ ሰዶም ዝገብሩ ዝነበሩ፣ ሕንቁቓት ዝነበሩ፣ ዘረፍቲ ዓይነት ዝነበሩ፣ ንመንግስቲ ኣምላኽ ዘይበቕዑ ሰባት ዝነበሩ፣ ብምምላስ ናብ ኣምላኽ ምስ መጹ፣ ብስም የሱስ ክርስቶስን ብመንፈስ ኣምላኽናን እተሓጸቡ፣ እተቐደሱ፣ ዝነጽሁ ቅዱሳን ይብሎም ቃል እግዚኣብሔር። እግዚኣብሔር ኣምላኽ ይመስገን። ብኸምዚ ድማ ቅዱሳን ኢና። እግዚኣብሔር ኣምላኽ ይመስገን። ስለዚ እታ ማሕበር ናታቶም ኣኼባ ክትከውን ከላ፣ እቲ ቀዳማይ ባይታ፣ እቲ መሰረት ናይታ ማሕበር ቅዱሳን እዩ ማለት እዩ። ስለዚ ብዛዕባ እቲ ስትራክቸራ ክንርኢ ከለና፣ ቅዱሳን ዘለዋ፣ ዝደሓኑ ዘለዋ፣ እተቐደሱ፣ እተሓጽቡ፣ ዝነጽሁ፣ ኣብ ቅድሚ እግዚኣብሔር ኣምላኽ ጻድቃን ኢኹም እተባህሉ፣ እምነቶም ከምቲ ናይ ኣብርሃም ንጽድቂ ዝተቖጽረትሎም፣ ኣብርሃም ብኣምላኽ ኣመነ ኢሉና ኣብ ዘፍጥረት ምዕራፍ 15 ቁጽሪ 6። ኣምላኽ ድማ ነታ እምነቱ ንጽድቂ ገይሩ ቆጸረሉ ይብለና ቃል እግዚኣብሔር ኣምላኽ። ብኸምዚ ዝጸደቑ፣ ብኸምዚ ዝተቐደሱ ቅዱሳን ኣለዋ ማለት እዩ። ብድሕሪኡ ድማ እታ ማሕበር ዲያቆናት ኣለዋ። እቲ ዲያቆን ዝብል ቃል ናይ ትግርኛና ኣይኮነን። ንሕና ሕጂ ለሚድናዮ ኢና፣ ናይ ትግርኛ እዩ። ክርስትና ክንቅበሎ ከለና ምስኡ ዝተቐበልናዮ ቃል ናይ ግሪኽ እዩ። ዲያኮን ወይ ከዓ ዲያቆን፣ ዲያኮንያ ክብል ከሎ እቲ ቃል ኣሰላፊ፣ እቲ ዋና ናይ ባይቲ መኣዲ ዘዳለወ ወይ ከዓ ንዕዱማት ዝብላዕ ዝቐረበ ምስ ቀረበ፣ ካብኡ እናተቐበለ ነቶም መግቢ ክስርዓሎም ዘለዎ ህዝቢ ዘብልዕ ዓይነት ወይ ከዓ ዘቕርብ ኣሰላፊ ወይ ከዓ ወይተር ማለት እዩ። ስለዚ ዲያቆናት ዝበሃሉ ኣገልገልቲ ኣለዉ። ንህዝቢ ኣምላኽ፣ እግዚኣብሔር ኣምላኽ ብዝሃቦም ህያብ፣ ኣምላኽ እዚ ውህበት እዚ ሂቡኒ፣ በዚ ውህበት እዚ ድማ እቲ እግዚኣብሔር ኣምላኽ ንህዝቡ ዘዳለወሉ ዓይነት መኣዲ፣ ብመጠን እቲ ኣነ እተዋሃበኒ ውህበት ጸጋ ከገልግል ኣምላኽ ነዚ ኣመዚዝኒ፣ ውህበት እውን ሂብኒ ኢሎም ዘገልግሉ ዲያቆናት ንብሎም ማለት እዩ። እግዚኣብሔር ኣምላኽ ይመስገን። ኣብ ሓድሽ ኪዳን ከይድና ክንርኢ ከለና መጋቢነት ዝብል ቃል ኣሎ። ኣብ ቀዳማይ፣ ወል ኤፌሶን ኣይተሓዙለይ። ኣብ ኤፌሶን ምዕራፍ 3 ቁጽሪ 1 ጀሚርና ክንሪኦ ከለና፣ ስለዚ ኣነ ጳውሎስ ምእንታኹም ኣህዛብ ናይ የሱስ ክርስቶስ እሱር፣ ቀደም ኣሕጺረ ከም ዝጸሓፍኩ፣ እቲ ምስጢር ከመይ ኣቢሉ ብራእይ ከም ዘፍለጠኒ፣ ብዛዕባ እቲ ስሌኻትኩም እተዋሃበኒ መጋቢነት ጸጋ ኣምላኽ ሰሚዕኩም እንተኾንኩምሲ ይብል። መጋቢነት ዝብል ቃል ኣሎ፣ እቲ ቃል ድማ መጋቢነት ጸጋ እዩ ይብለና ኣሎ። እቲ መጋቢነት ተተርጒሙ ዘሎ ቃል ኦይኮኖሚያ ዝብል ቃል ናይ ግሪኽ እዩ። ኦይኮ ማለት ቤት ማለት እዩ። ኖሞስ ማለት ድማ ምምሕዳር ማለት እዩ። ኦይኮኖሚያ ማለት ድማ ምምሕዳር ቤት ማለት እዩ። ወይ ከዓ እቲ ቃል ካብኡ ሓሊፉ ድማ ኣብ ሓደ ስድራ ቤት፣ ኣብ ሓደ ቤት ዝህሉ ናይ ምግቢ ኣተዓዳድላን ኣሰራርዓን መምርሕን ሕግን ማለት እዩ። እቲ ኢኮኖሚ ዝብል ቃል ናይ እንግሊሽ እምበኣር ካብኡ ይመጽእ ማለት እዩ። ስለዚ እግዚኣብሔር ኣምላኽ ናይ ጸግኡ ኢኮኖሚ ኣለዎ፣ መንፈሳዊ ኢኮኖሚ ኣለዎ እዩ ዝብለና ዘሎ ቃል እግዚኣብሔር ኣምላኽ። ቤቱ ብኸመይ ክትመሓደር ከም ዘለዋ፣ እንታይ ዓይነት መግቢ ክስርዓሎም ከም ዘለዎ፣ መን እንታይ ክገብር ከም ዘለዎ እግዚኣብሔር ኣምላኽ ናይቲ ንህዝቡ ዝኸውን ዓይነት ዝሃቦ ጸጋ፣ ናብቲ ህዝቡ ከመይ ገይሩ ከም ዝበጽሕ ናይ ገዛእ ርእሱ መምርሒ ኣለዎ። እግዚኣብሔር ኣምላኽ ድማ ንሱ ባዕሉ እቲ ናይ መጨረሻ ፋይናል ኢኮኖሚስት ናይቲ መግቡ እዩ ማለት እዩ። እግዚኣብሔር ኣምላኽ ዝተመስገነ ይኹን። ካብኡ እናተቐበሉ ድማ ነቲ ህዝቢ ዝሰርዑን ዝምግቡን ዲያቆናት ወይ ከዓ ኣሰለፍቲ ዝበሃሉ ኣለዉ ማለት እዩ። ብሳልሳይ ደረጃ ንላዕሊ ገጽ ካብ ታሕቲ ንላዕሊ ኢና ንኸይድ ዘለና ማለት እዩ። ኤጲስቆጶሳት ዝብል ቃል ኣሎ። ንገዛ ርእሱ እቲ ኤጲስቆጶስ እውን ቃል ናይ ትግርኛና ኣይኮነን፣ ቃል ናይ ግሪክ እዩ። እሱ እውን ምስ ክርስትና እዩ መጺኡና። ኤፒ ማለት ኣብ ላዕሊ ማለት እዩ። ኮፖስ ማለት ድማ ምርኣይ ወይ ምጥማት ወይ ምፍቓይ ወይ ምሕላው ማለት እዩ። ስለዚ ኣብ ላዕሊ ኮይኑ ዝሕሉ፣ ኣብ ላዕሊ ኮይኑ ዝፋቒ፣ ኣብ ላዕሊ ኮይኑ መን ከመይ ከም ዘሎ ዝርኢ ዓይነት ኦቨርሲር ማለት እዩ። ብላዕሊ ኮይኑ ዝርኢ ዓይነት ማለት እዩ። ስለዚ ካብ ታሕቲ ንላዕሊ ክንሰርዖ ከለና ቅዱሳን፣ ዲያቆናት፣ ኤጲስቆጶሳት ዝብል ስትራክቸር እዩ ዘለዋ እታ ማሕበር። ካብኡ ንኔው የብላን፣ ካብኡ ንታሕቲ ድማ ኣይብላን። ካብ ላዕሊ ንታሕቲ እንተ ደኣ ክንሰርዖ ኮይንና ድማ ኤጲስቆጶሳት፣ ዲያቆናት፣ ቅዱሳን ዝብል ኣለዋ ማለት እዩ። ስለዚ ኤጲስቆጶሳት ጓሳ ንበይኑ ኣብ ልዕሊ ሽማግለታት፣ ኣብ ትሕቲ ዲያቆናትን ኣብ ትሕቲኦም ቅዱሳንን ኣብ ትሕቲኦም ዝብል ዓይነት ኣርባዕተ መዋቕር የብላን ኢና ንብል ዘለና ማለት እዩ። ነቲ ኤጲስቆጶስ ጓሳ ጌርና እንተ ደኣ ወሲድናዮ፣ ሽማግለ ዝበሃሉ ካልኦት ጉጅለ፣ ዲያቆናት ዝበሃሉ ካልኦት ጉጅለ ኣብ ሓድሽ ኪዳን ኣይንርእን ኢና ማለት እዩ። ንነዊሕ ግዜ ዝለመድናዮ ኣሰራርሓ ኣሎና። በታ ኣሰራርሓና ድማ ንኸይድ ኢና። በቲ መስትያት ናይ ቃል ኣምላኽ ጌርና ክንሪኦ ከለና ኣበይ ከም ዘሎና፣ ብኸመይ ድማ ክንከይድ ከም ዝጸናሕና ክንርኢ ንኽእል ኢና ማለት እዩ። እቲ ዳሕራይ ኣብ ታሪኽ ቤተ ክርስቲያን እናማዕበለ ዝመጸ ርእሰ ጳጳሳት፣ ጳጳሳት፣ ኤጲስቆጶሳት፣ ሽማግለታት፣ ዲያቆናት፣ ቅዱሳን ዝብል ሽዱሽተ መዋቕራት እውን ኣብ ሓድሽ ኪዳን ኣይንረኽቦን ኢና። ብዛዕባ ቅኑዕ መጽሓፍ ቅዱሳውን መርኣይ ወይ ከዓ ፓተርን መዋቕር ሰበኻ ማሕበር መበገሲ ክህበና ነዚ ጳውሎስ ዝጸሓፎ ኣብ ጢሞቴዎስ ክንሪኦ ኢና ማለት እዩ። እዚ ቃል እዚ እሙን እዩ። ሓደ እኳ መዓርግ ኤጲስቆጶስ እንተደለየ ሰናይ ግብሪ ይምነይ ኣሎ። ቀዳማይ ጢሞቴዎስ ምዕራፍ 3 ቁጽሪ 1። ከምቶም ትማሊ ዝነበርኩም ነዚ ክፍሊ ጽሑፍ እዚ ክጅምሮ ከሎ ሃዋርያ ጳውሎስ ዝሰማዕኹምኒ ማለት እዩ። ካብ ምዕራፍ 2 እዩ ጀሚርዎ፣ ቁጽሪ 1። ኣብ ምዕራፍ 2 ቁጽሪ 1 ክጅምር ከሎ ድማ፣ እምበኣርከ ስለ ኩሉ ሰብ ብኹሉ ኣምልኾን ምርዛንን ሃዲእና ብዘይ ህውከት ምእንቲ ክንነብርሲ፣ ስለ ነገስታትን ስለ ኩሎም መኳንንትን ልማኖን ጸሎትን ምህለላን ምስጋናን ክግበር ቅድሚ ኩሉ እምዕድ ኣለኹ ኢሉ። እታ ማሕበር ክትእከብ ከላ ብቐዳማይ ደረጃ ፕራዮሪቲ ክትሰርዖ ዘለዋ ጸሎት ከም ዝኾነ ነጊሩና ኣሎ። ስለዚ እታ ቀዳመይቲ እታ ማሕበር ክእከቡ ከለዉ ቅድሚ ዝኣገረ ክገብርዎ ዘለዎም ምጽላይ እዩ። ስለዚ ብኸምዚ ዓይነት ጌርካ ነታ ማሕበር ስርዓያ እዩ ዝብሎ ዘሎ ንጢሞቴዎስ ጳውሎስ። ኩላቶም ክጽልዩ፣ ስለ ሰበ ስልጣናት፣ ስለ መራሕቲ ብሰላም ምእንቲ ክንነብር፣ ምእንቲ ምድሓኖም እውን ምእንቶም ክጽለ ኣዚዙ ኣሎ። እቲ ጸሎት ንምንታይ ንምድሓን ከም ዝኾነ እቲ ዋና እቲ ዕላምኡ ክሳዕ ቁጽሪ 7 ዘሎ ነጊሩና ኣሎ። ቁጽሪ 8 ኩልኻትኩም ኣውጽእዎ ሰብኡት ዘበልኩም። እምበኣርሲ ሰብኡት ብዘይ ኩራን ውልውልን ቅዱሳት ኣእዳው ኣልዒሎም ኣብ ኩሉ ስፍራ ክጽልዩ እደሊ ኣለኹ ኢሉ። ነቲ ጸሎት ሰብኡት ክመርሕዎ እደሊ ኣለኹ ኢሉ። ብዘይ ኩራ፣ ብዘይ ውልውል ቅዱሳት ኣእዳው እናልዓሉ ክመርሕዎ ካብቲ ርእሲ ናይ ምዃን ሪስፖንሲቢሊቲ ሓደን እቲ ቀዳማይን እዚ እዩ። ኣብዚ ፌል እንተ ደኣ ገይሩ ርእሲ ክኸውን ብዝኾነ ይኹን ዓይነት መገዲ ኣይበቅዕን እዩ። ቅድም ርእሲ ክኸውን ዘሎ ኣብቲ መንፈሳዊ ህይወት ናይቲ ስድራ፣ ናይታ ማሕበር፣ ናይቲ ሕብረተሰብ እዩ ማለት እዩ። እዚ ፕራዮሪቲ እዚ ብትኽክል እንተ ዘይኣቕኒዕናዮ፣ እንተ ደኣ ገላቢጥናዮ ግና ኣብ ብዙሕ ነገር ፋሕ ክብለና እዩ ማለት እዩ። ስለዚ እቲ ሓላፍነት እታ ማሕበር እንተ ዘይጸልያ ቅድም ጉድለት ናይቲ ፓስተር እዩ፣ ብድሕሪኡ ድማ ጉድለት ናይ ኩሎም እቶም ሰብኡት እዩ። እግዚኣብሔር ድማ ሪስፖንስብል ገይሩ ሆልድ ክገብረና እዩ ሓደ መዓልቲ። እዚ ሰሪዕዎ ኣሎ። ጸሎት ይሃሉ ኢልና። ነቶም ሰብኡት ንስኻትኩም ግበርዎ፣ መርሕዎ ኢሉ። ብድሕሪኡ ሰብኡት እንታይ ክገብሩ ከም ዝግብኦም፣ ኣንስቲ ድማ እንታይ ክገብራ ከም ዝግበአን ኣብ ትሕቲኡ ተዛሪቡ ኣሎ። ነዊሕ ግዜ ኣይክወስድን። እዚ ምስ በለ ሽዑ ብዛዕባ ነታ ዝመርሓ ነታ ማሕበር ኤጲስቆጶስ ኢሉ ንኽጅምር ቅድሚ ዝኣገረ ኣብ ምዕራፍ 3 ቁጽሪ 1 እዚ ቃል እዚ እሙን እዩ። ኣየናይ ቃል እዩ እቲ እሙን? እቲ ቅድሚኡ ዘሎ ድዩ ወይስ እቲ ብድሕሪኡ ዘሎ? ደሓን ኣይትተሃወኹ። ኣነ ካልእ እንተበልኩ ደሓራይ እቲ ቅድሚኡ ዘሎ እንተ ደኣ ኮይኑ ብዛዕባ እቲ ቅድሚኡ ዘሎ ጥራሕ እዩ ዝዛረብ ዘሎ ክንብል ኢና። ብዛዕባ እቲ ብድሕሪኡ ዘሎ እንተ ደኣ ኮይኑ ግን ካብ ቁጽሪ 2 ክሳዕ ቁጽሪ 13 ዝዛረብ ዘሎ ክንብሎ ኢና ማለት እዩ። እዚ ቃል እዚ እሙን እዩ ኢሉና ኣሎ። ክነግረና ከሎ እዚ ቃል እዚ እሙን እዩ ዝብል ኣብ ቀዳማይ ጢሞቴዎስ ምዕራፍ 1 ቁጽሪ 15 ረኺብናዮ ኣሎና። ኣብ ምዕራፍ 3 ቁጽሪ 1 ረኺብናዮ ኣሎና። ኣብ ምዕራፍ 4 ቁጽሪ 9 ረኺብናዮ ኣሎና። ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 11 ኣሎ። ኣብ ቲቶስ ምዕራፍ 3 ቁጽሪ 8 ኣሎ። ስለዚ ኣብዚኣ ጥራሕ ኣይኮነትን ዘላ ማለት እዩ። እዚ ቃል እዚ እሙን እዩ ዝብል ቅዲ ኣጸሓሕፋን ኣዘራርባን ናይ ጳውሎስ እዩ ማለት እዩ። እዚ ክብል ከሎ እንታይ ይብል ከም ዘሎ ክንሪኦ እንተ ደኣ ኮይንና ድማ እቲ ኣዘራርብኡ ከመይ ከም ዝኾነ ክንፈልጥ ነዚኣቶም ኩላቶም ክንሪኦም ብኸመይ ዓይነት ከም ዝጥቀመሉ እቲ ናቱ ስታይል ድማ ካብኡ ክነስተውዕሎ እሞ እዚ ማለት እዩ ደሓራይ ክንብል ክንክእል ክንሪኦ ክንክእል ይግባእ ማለት እዩ። ኣብቶም ኣርባዕተ ሓደ መሰረታዊ ሓቂ ናይ ዓብዪ ጠቓምን ኩላቶም ኣመንቲ ዝፈልጥዎ ከላሊ እዩ ተዋፊሩ ዘለዎ። እዛ ኣብ ዘለናዮ ክፍሊ ጽሑፍ እዚ ዘሎ ክስቶት ግና ገለ ተምሃሮ መጽሓፍ ቅዱስ መዕጸዊ ቃል ናይቲ ቅድም እተባህለ እዩ ይብሉ። ቁጽሪ 1 ክሳዕ 15 ዘሎ ናብ ምዕራፍ 2 ማለት እዩ። ገሊኦም ብኣንጻሩ ኸኣ ያእ ኣይፋሉን፣ ናይቲ ምዕራፍ 3 ቁጽሪ 1 ክሳዕ ታሕቲ ዘሎ ዝዛረበሉ ዘሎ መላለዪ እዩ ይብልዎ። እዚ ቃል እዚ እሙን እዩ ክብል ከሎ ኣነ ሕጂ ከመይ ገይረ ወሲደዮ ኣለኹ? ምስቶም ዳሕረዎት ዘለዉ ክፍልታት ዝብልዎ ካብ ምዕራፍ 3 ቁጽሪ 1 ወይ ከዓ ቁጽሪ 2 ክሳዕ ኣብ ታሕቲ ዘሎ እዩ ዘላል ዘሎ። ስለዚ እዚ ቃል እዚ እሙን እዩ ምስ በለ እታ ማሕበር ኤጲስቆጶሳት፣ ቅዱሳት፣ ዲያቆናት ዝብል ስትራክቸር እዩ ዘለዋ እዩ ዝብል ትሕቲ ዘሎ ማለት እዩ። ክንሪኦ ከለና ድማ ኣብቲ ቁጽሪ 1 ኤጲስቆጶስ ኢልና፣ ቁጽሪ 2 ክሳዕ 7 ዘሎ ኤጲስቆጶስ እንታይ ብቕዓት ከማልእ ከም ዝግብኦ ነጊሩና። ቁጽሪ 8 ክሳዕ 13 ዘሎ ዲያቆናት ኢሉና። ዲያቆናት እንታይ ከማልኡ ከም ዝግብኦም፣ ብቕዓቶም እንታይ ከም ዝኾነ ዘርዚሩልና። ኣቕልብሉ ኢኹም። ኣብቲ ኤጲስቆጶስ ሰብኡት ጥራሕ ይገርዎም ኣሎ፣ ኣብቲ ዲያቆናት ግና ሰብኡትን ኣንስትን ገይሩ ኣሎ። ራእይዎ። ቁጽሪ 11፣ ኣንስቲ እውን ከምኡ ክብል ከሎ፣ እተን ኣንስቲ ዲያቆናት እውን ከምኡ ማለት እዩ። ስለዚ ኣብ ነዊሕ ግዜ ከይወሰድና ሕጂ ሃዋርያ ጳውሎስ ይብለና ኣሎ። ንጢሞቴዎስ ክነግሮ ከሎ፣ ኣብቶም 13 ጥቕስታት ቀጺሎም ዘለዉ ማለት እዩ፣ ካብ ቁጽሪ 1 ክሳብ 13 ዘሎ፣ እሙን ቃል እዩ። እዚ ማሕበር ክትበሃል ከላ ከምዚኣ ክትከውን ዝግባእ። ንስኻ ጢሞቴዎስ ድማ በቲ ሃዋርያዊ ትምህርቲ ክትሰርዓ ከለኻ፣ እዚ ከም ዝኾነ እቲ እሙን ቃል ፍለጥ እዩ ዝብሎ ዘሎ። ጢሞቴዎስ ንዕኡ ተቐቢልዎ፣ ንስኻ ድማ ነቶም ካልኦት ክምህሩን ዝከኣሎም እሙናት ሰባት ሕድሪ ሃቦም ኢልዎ ኣብ ካልኣይ ጢሞቴዎስ ምዕራፍ 2 ቁጽሪ 2። ስለዚ ጢሞቴዎስ ካብቶም ሃዋርያት፣ ካብቶም ሰረትቲ ተቐቢልዎ ተማሂሩ። ንሱ ድማ ናብቶም ብድሕሪኡ ዝመጹ እሙናት ዝኾኑ ሰባት፣ ነቲ ዝተቐበልዎ ሕድሪ ክሳዕ ግዜ ሞቶም ዝፍጽምዎ ዘይጠልሙ፣ ኣብ መንጎ ዘይገድፍዎ፣ ጀመርቲ እሞ ገደፍቲ ዘይኮኑ፣ ኮንሲስተንት ኮይኖም ነቲ ዝጀመርዎ ዝፍጽምዎ፣ እንተመረረ፣ እንተሓሰመ፣ እንተኸፍአ፣ ካብ ቦትኦም ዘይነቓነቑ ጽኑዓት ሰባት ኮይኖም ክገብርዎ፣ ኣብ ውሽጦም ናይ እሙን ባህሪ ንዘለዎም ሰባት ርኢኻ ሕድሪ ሃቦም ኢልዎም። ሓደ ነገር ጽቡቕ ክግበር ከሎ ዝርኢ ኩሉ ሰብ ከምኡ ክገብር ደሊ። ኩሉ ሰብ እዩ ከምኡ ክገብር ደሊ። ሕጂ ኣብ ዘለናዮ ዓዲ እቶም መንእሰያት ኩላቶም ባስኬትቦል ፕሌየር ክኸውን እየ ይብሉኻ ማለት እዩ። እንታይ ክትከውን ኢኻ? በቃ ከምኡ ይኸውን። ደቂ 5 ዓመት ምስ ኮኑ፣ ደቂ 6 ዓመት የብልካን እኮ እቲ መሸከል ናይቲ ኣዕጽምትኻስ ንዑ ይከውን እዩ ተበልካዮም ኣይሰምዑኻን እዮም። ሃይ ስኩል ክሳዕ ዝኸዱ ከምኡ እናበሉ ይጸንሑ ማለት እዩ። ዳሕራይ በቃ ኣይከውንን ይብሉ። እቶም ገሊኦም ነቲ መሰረት ክስርትዎ ዝግብኦም፣ ክመሃርዎ ዝግባእ እውን ታይሞም ይሓልፉ እሞ ብዙሕ ነገር ኣብኡ ጥራሕ ከጥፍኡ፣ በቃ ንዑ ትሑዝ ገረሞ ወሲዶምዎ ይኸዱ ማለት እዩ። ምኽንያቱ እቶም ቀዳሞት ምስ መጻና ኣብዚ ዝረኣናዮም ከም በዓል ማይክል ጆርዳን ክኾኑ ይደልዩ ማለት እዩ። እቶም ናይ ሕጂ ድማ ንመን ኢኹም ስታር ትገብርዎ ዘለኹም ማለት እዩ። ኮቢ ድዩ? ካሊፎርኒያ ስለዝኾንና ኮቢ ንበል ማለት እዩ። ግን ኣይከኣልን እዩ። እቶም ካብ ኣፍሪቃ መጺኦም ነሮም ዝተወሰኑ፣ ካብ ናይጀርያ ዝመጸ ነይሩ ሓደ፣ መን እቲ ናይ ሂውስተን ዝነበረ? ኖ፣ ኖ፣ እሱ እሞ ዳሕራይ ዝመጸ እዩ። ድሓር ካብ ጁባ ዝመጸ እውን ነይሮም። ስለዚ ኩላቶም እንታይ ኮይኖም ሰውነቶም መስለኩም? መካኒካል ኮይኑ። ማለት ክጥወዩ ከለዉሲ ከምዚ ኢሎም ክሳዕ ዝጥወዩሲ እቶም ካልኦት ሰለስተ ግዜ ይጥወዩ። ካብ ቆልዕነቶም ኣትሒዞም ኣይለመድዎን። ነዋሕቲ እዮም፣ ከብሉ ይኽእሉ እዮም፣ ግን እቲ ምጥዋይ ካብ ንእስነቶም ኣትሒዞም ከማዕብልዎ ዝግቦም ኣየማዕበልዎን። ስለዚ ብገለ ቁመት ስለ ዘለዎም፣ ገለ ስለ ዘለዎም ደሓን ከይዶም ኣለዉ። ግን ካብ ቁልዕነትካ ጀሚርካ ተበጊስካ እውን ንዕኡ ዝኸውን ዘይብልካ እንተኾይኑ፣ ካብ ኣቦኻ ዝወረስካዮ ዓይነት ነዊሕ መዛርዕ ዘይብልካ ተኾይኑ፣ ድልድል ዝበለ ዘይብልካ ተኾይኑ፣ ኣይከኣልን እዩ። ስለዚ እታ ዘላትካ ኣምላኽ ክህበካ ከሎ፣ ንገሊኦም ናይ ስጋ ዓቕሚ ይህቦም፣ ንገሊኦም ድማ ናይ ኣእምሮ ዓቕሚ ይህቦም። ኣየናይ ከም ዝኾነ እቲ ናትካ ፈሊጥካ፣ ንዕኡ ኣማዕቢልካ፣ ብኡ ዕዉት ናብራ ክትነብር ክትከይድ ኣሎካ ማለት እዩ። ስለዚ ክሰብኽ ከሎ ክርእዩ ከለዉ፣ ሰብ ኩላቶም ሰበኽቲ ክኾኑ ይደልዩ። ክዝምር ክርእዩ ከለዉ፣ ኩላቶም ክዝምሩ ይደልዩ። ሓደ ሰብኣይሲ መዘምራን እንተዘይኣተኹ ኢሉ ናብቲ ቸርች ሃዊኹ። ደሓር ድሕሪ ክንደይ ምስ ሃወኸ፣ እሞ እንታይ ደኣ ክግበር እዩ ተባሂሉ፣ ዘምር እምበኣር ኢሎሞ ክዘምርዎ ማለት እዩ። ሰባኻይ፣ ሓደ ሰባኻይ እንታይ ኢልዎ? ኣነ ክሰብኽ እየ፣ እስኻ ቅድሚ ምስባኸይ ትዝምር፣ በቃ ግደፎም፣ እቶም መዘምራን ግደፎም ኢልዎ። ደሓር፣ ኖ፣ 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 ንሳ ደኣ ከመይ ገይረ ክገብራ ኢልዎ። ድምፂ የብለይን። ብመን ተሓቢእኻ ደኣ እሞ ክትዝምር ኢኻ ኢልዎ። ስለዚ እንታይ ከም ዘሎና ክንፈልጥ ውህበትና፣ ብድሕሪኡ ግን መስዋእቲ የኽፍል እዩ። እሙን ምዃን ክጥዕመካ ከሎ ትገብሮ፣ ክሓስመካ ከሎ ትገድፎ ኣይኮነን። እንተሞትኩ ንዑ እናገበርኩ ክመውት እየ፣ እንተጠሓልኩ ንዑ እናገበርኩ ክጥሕል እየ፣ እንተሰረርኩ ንዑ እናገበርኩ ክነብር እየ። እዚ ወይ ንሞት ወይ ንህይወት ዘይልውጦ ተወፋይነተ እዩ ኢልካ ዝጅመር ነገር እዩ ማለት እዩ። ስለዚ ነዞም ከምኡ ዝኣመሰሉ እሙናት ዝኾኑ ሰባት ሕድሪ ሃቦም ኢልዎ። ስለዚ ንሱ እዩ እቲ ቃል ኣምላኽ ዘሎ እናረኣናዮ ንኸይድ። እግዚኣብሔር ኣምላኽ መስገን። ኣብዚ ርኢናዮ ዘለና ድማ ኤጲስቆጶስን ዲያቆናትን ኣመንትን ንርኢ ኣሎና። ዳሕራይ ተመሊስና ቁሩብ ትንክፍ ኣቢልና ክንሪኦ ኢና። እዚ ቀዳማይ ጢሞቴዎስ ዝተጻሓፈሉ ጳውሎስ ናብ ጢሞቴዎስ ኣብ ኤፌሶን ከሎ እዩ። ስለዚ ብዛዕባ ኣብ ከተማ ኤፌሶን ንዘላ ማሕበር ብኸመይ ክሰርዓ ከም ዘለዎ እዩ ነጊርዎ ዘሎ። ክንሪኦ ከለና ናብቲ ቀዳማይ ጢሞቴዎስ ምዕራፍ 1 ቁጽሪ 1፣ ጳውሎስ ብትእዛዝ ኣምላኽ መድሓኒና የሱስ ክርስቶስን ተስፋናን ናይ የሱስ ክርስቶስ ሃዋርያ ናብ ጢሞቴዎስ ብእምነት ናይ ብሓቂ ወደይ ካብ እግዚኣብሔር ኣቦና ካብ ጎይታና ክርስቶስ የሱስን ጸጋን ምሕረትን ሰላምን ምሳኻ ይኹን። እቲ ናብ መቄዶንያ ክኸይድ ከለኹ ገሊኦም ካልእ ምህሮ ኸይምህሩ ወይስ ናብ ጽውጽዋይ መወዳእታ ናብ ዘይብሉ ቁጽሪ ወለዶታትን ከየድህቡ ክትእዝዝ ኢለ ኣብ ክንዲ እቲ መጋቢነት ኣምላኽ እሙን ምዃንሲ ዝበዝሕ ክትዕ የምጽእ ኢለ ኣብ ኤፌሶን ክትቅመጥ ከም ዝመዓድኩኻ ሕጂ እውን ከምኡ እብል ኣለኹ ኢሉ። ኣብ ኤፌሶን እዩ ነይሩ ጢሞቴዎስ። ኣብ ከተማ ኤፌሶን ነታ ማሕበር ብኸምዚ ክሰርዓ እዩ እቲ መምርሒ ዝህበ ዘሎ። ስለዚ ኣብ ሓደ ቦታ ኤፌሶን ኣብ ዝበሃል ኣብ ዓዲ ግሪኽ ኣብ ዝነበረት ዓይነት ማሕበር ብኸመይ ክትስራዕ ከም ዘለዋ እዩ ሃዋርያ ጳውሎስ ኣብ ዝነግሮ ዘሎ። ቅድም ነዛ ማሕበር እዚኣ ሃዋርያ ጳውሎስ ባዕሉ እዩ ተኺልዋ። ኣብ ግብሪ ሃዋርያት ምዕራፍ 19 ቁጽሪ 1 ኸይድና ክሳዕ 7 ዘሎ ክንከይድ ከለና ጳውሎስ ናብ ኤፌሶን ምስ ከደ ብናይ ዮሃንስ ጥምቀት ጥራሕ ዝኣመኑ ክርስቶስ ከም ዝመጸ ግና ዘይሰምዑን ዘይፈለጡን 12 ሰባት ረኺቡ። ንኣቶም ድማ ከይዱ ወንጌል ነጊርዎም፣ ብስም የሱስ ክርስቶስ ኣጥሚቕዎም፣ ኣእዳዉ ኣንቢሩሎም፣ ብመንፈስ ቅዱስ ተመሊኦም፣ ብቋንቋታት ተዛሪቦም፣ ትንቢት እውን ተዛሪቦም። ካብኡ ቀጺሉ ዳሕራይ ክነግረና ከሎ ካብ ቁጽሪ 9 ንታሕቲ ዘሎ ከምዚ ይብለና፣ ምዕራፍ 19 ካብ ቁጽሪ 8 ክጅምሮ፣ ኣብ ቤት ጸሎት ኣኣትዩ ብዛዕባ መንግስቲ ኣምላኽ እናነገሮምን እናኣረድኦምን 3 ወርሒ ብትብዓት ይዛረቦም ነበረ። ሓያሎ ነቲ መገዲ ኣብ ቅድሚ ህዝቢ እናካፍኡ ምስ ተታረሩን ምእማን ምስ ኣበዩን ግና ካባታቶም ኣግለሰ። ነቶም ደቀ መዛሙርቲ ፈልዩ ኣብ ጸጽባሕ ኣብ ቤት ትምህርቲ ጢራኖስ ኮይኑ ይዛረቦም ነበረ። እዚ ኣብ እስያ ዝነበሩ ኩሎም ኣይሁድን ጽርኣውያንን ነቲ ቃል ጎይታ ክሳዕ ዝሰምዕዎ 2 ዓመት ምሉእ እናቐጸለ ኸደ ይብለና። ስለዚ ኣብ ከተማ ኤፌሶን ኣብ ሓደ ቤት ትምህርቲ ነቶም ዝኣመኑ ዘበሉ ን2 ዓመት ምሉእ ሃዋርያ ጳውሎስ ባዕሉ ምሂርዎም። እግዚኣብሔር ኣምላኽ ይመስገን። ንሱ ኣብኡ እናመሃረ ክኸይድ ከሎ ኤፌሶን ወደብ ስለ ዝነበረት ብዙሓት እውን ንምንጋድ ኢሎም እውን ናብኡ ይመጹ ስለ ዝነበሩ ዝመጸ ዘበለ ነቲ ወንጌል እናተቐበለ ነቲ ዝተቐበለ ወንጌል ሒዙ ድማ እናኸደ ኣብታ እስያ እትበሃል ወረዳ ኣብ ኩሉ ወንጌል ክሳዕ ዝስማዕ ኣይሁዳውያን ኮኑ ኣህዛብ ድማ ነቲ ወንጌል ክሳዕ ዝሰምዕዎ እዚ እናወሰኸ ኸደ። ትእምርቲ ኮነ፣ ተኣምራት ኮነ፣ ዓበይቲ ግብርታት ኮነ። እቲ ቅብኣት ኣብ ጳውሎስ ዝነበረ ካብኡ ናብ ክዳኑ፣ ካብ ክዳኑ ድማ ብኡ እናኸደ ኣብ ሕማም ዘለዎም ሰባትን ከንብርዎም ከለዉ እቲ ሕማም ካብኣቶም እናለቐቐ ዘገርም ዓይነት ተኣምራት ክሳዕ ዝኸውን ከም ዝኾነ ቀጺሉ ዘሎ ንርኣዮ። ደሓር ክነግረና ከሎ ኣብቲ ቃል እግዚኣብሔር ኣምላኽ ከምዚ ይብለና ኣብ ቁጽሪ 18፣ ካብቶም ዝኣመኑ ኸኣ ብዙሓት ነቲ ዝገበርዎ እናተኣመኑ እናነገሩን መጹ። ብዙሓት ጠንቆልቲ ድማ መጽሓፍቶም ኣኪቦም ኣብ ቅድሚ ኩሉ ኣንደድዎ። ዋጋኡ እንተ ተጸብጸበ ኸኣ 50,000 ድሪም ኮይኑ ተረኽበ። ቃል ጐይታ እውን ከምዚ ኢሉ ብሓይሊ ዓበየን በርትዐን ይብለና ቃል እግዚኣብሔር። ብፍላይ ኣብቲ ቁጽሪ 17 ንኹላቶም እውን ፍርሃት ወደቖም። ህልውና ኣምላኽ ኣብ ልዕሊ እታ ከተማ ክሳዕ ዝፍለጥ፣ ኣማኒ ይኹን ዘይኣማኒ ኣምላኽ ከም ዘሎ፣ ዕብየት ኣምላኽ፣ ፍርሃት እግዚኣብሔር ኣምላኽ ንነፍሲ ወከፍ ሰብ ክሳዕ ዝፍለጦ፣ እቲ ኣብ ልቦም ዝመጽእ ሓሳብ ዘበለ ኩሉ ክዛረቡን ክገብሩን ክሳዕ ዘይኽእሉ ዝውሕጥ ዓይነት ፍርሃት ኣምላኽ ኣብ ልዕሊ እታ ከተማ ከም ዝመጸ ቃል ኣምላኽ ይነግረና። ብኸምዚ ድማ ቃል እግዚኣብሔር ኣምላኽ እናበርትዐ ከም ዝኸደ፣ እናሰዓረ እውን ከም ዝኸደ ቃል እግዚኣብሔር ኣምላኽ ይነግረና። እግዚኣብሔር ኣምላኽ ይመስገን። ስለዚ ዝኸውን ከሎ 2 ዓመት ምሉእ ምሂረኩም እየ ኢልዎም። ደሓር ኣብኡ እቲ ግብሪ ሃዋርያት ምዕራፍ 20 ቁጽሪ 31 ድማ ነቶም መራሕቶም ክዛረቦም ከሎ፣ ስለዚ 3 ዓመት ምሉእ ለይትን መዓልትን ብንብዓት ንነፍሲ ወከፍኩም ምምዓድ ከም ዘየብኮርኩ እናዘከርኩም ንቕሑ ኢልዎም። ስለዚ ሃዋርያ ጳውሎስ ባዕሉ ዝተኸላ ን3 ዓመት ዝመሃራ ማሕበር እያ። ሃዋርያ ጳውሎስ ብኸምዚ ክምህር ከሎ ድማ መንፈስ ቅዱስ ባዕሉ ኤጲስቆጶሳት ዝሸመላ ማሕበር እያ። ናብ ምልስ ኢልና ንረኣዮ ኣብቲ ምዕራፍ 20 ቁጽሪ 28። ስለዚ ንርእስኹምን ነታ ብገዛእ ደሙ ዘጥረያ ማሕበር ጐይታን ክትጓስዩ መንፈስ ቅዱስ ኤጲስቆጶሳት ገይሩ ኣብኣ ዝሸመኩም ኩሉ መጓሰ ሓልዉ። ሃዋርያ ጳውሎስ ዝተኸላ መንፈስ ቅዱስ መራሕቲ ዝሸመላ ማሕበር እያ። ዋላ እታ ሃዋርያ ተኺልዋ ክነሱን ምሂርዎም ክነሱን መንፈስ ቅዱስ እውን መራሕቲ ሸይምሎም ክነሱን ድሕሪ ዝተወሰነ ግዜ ንሳቶም ንገዛእ ርእሶም ጸይቖም። ነቲ መንፈስ ቅዱስ ዝተኸሎ ዝሸሞ ነቲ ሃዋርያ ዝተኸሎ ኣባላሽዮሞ። ተሓድሶ ምእንቲ ክገብር ንጢሞቴዎስ ሰዲድሉ። ስለዚ እዚ ኩሉ እዚ ብጳውሎስ ዝኾነ ስለ ዝተበላሸወ እዩ ካልኣይ ግዜ ንጢሞቴዎስ ከቕንዖ እዩ ሰዲድዎ ማለት። ስለዚ እንተተበላሸወና ኣይንገረም፣ ብኣና ኣይተጀመረን። ግን በቲ ዝተበላሸወ ብኡ ስቕ ኢልና ኣይንቐጽል። ኣብቲ መጀመርታ እውን እንተተጸይቐ እቶም ሃዋርያት ባዕላቶም ከለዉ እውን ከምኡ ነይሩ እዩ ማለት እዩ። ይጽየቕ ይቐንዕ፣ ይጽየቕ ይቐንዕ። ስለዚ እዚ ኣብ ጢሞቴዎስ ዘሎ ነቲ ኣብ ግብረ ሃዋርያት ጳውሎስ ዝገበሮ ቅድም ደሓር ንምቕናዕ፣ ንምሕዳስ፣ ነቲ ዝተበላሸወ ድማ ንምዕራይ ዝኸውን መምርሒ እዩ ተዋሂብዎ። እግዚኣብሔር ኣምላኽ ይመስገን። እምበኣር ሕጂ እቶም ኤጲስቆጶሳት፣ እቶም ዲያቆናትን ፍሉይ መንፈሳውን ሞራላውን ማሕበራውን ብቕዓታት ክህልዎም ከም ዝግባእ ነጊሩ ኣሎ ማለት እዩ። ስለዚ ብዛዕባ እታ ስትራክቸር ናይታ ቸርች ዲያቆናት፣ ኤጲስቆጶሳት፣ ቅዱሳን ወይም ኣመንቲ ክኾኑ ከም ዘለዎ ምስ ነገረ፣ እቲ ነዊሕ ግዜ ዘጥፍኣሉ ግና ብቕዓታት ናይቶም ሰባት እዩ። ኤቲካ ናይቶም ሰባት፣ ሞራል ናይቶም ሰባት፣ ካራክተር ናይቶም ሰባት። ኣየናይ ዓይነት ስትራክቸር ይሃልዋ፣ እቶም ሰባት ጥዑያት እንተ ደኣ ኮይኖም እግዚኣብሔር ግብሩ ይገብር እዩ። እቶም ሰባት ጥዑያት እንተ ዘይኮይኖም ግና ንሓደ ሰብኣይሲ ኣየናይ ዓይነት ስትራክቸር ናይ ጋቨርንመንት እዩ ቅኑዕ ኢሎዎም ሓቲቶምዎ። ናይ ኪንግ ድዩ? ነገስታት? ናይ ዲሞክራሲ ድዩ? ናይ ሪፓብሊካን ድዩ? ኣየናይ እዩ ኢሎሞ። እቲ ጸገም ሰብ ሓጥእ ስለ ዝኾነ እዩ። ኣብ ውሽጡ ክፍኣት ስለ ዘለዎ እዩ። እቲ ሰብ ጥዑይ እንተ ደኣ ኮይኑ ዝኾነ ይኹን ዓይነት ስትራክቸር ናይ ጋቨርንመንት ሒዙ ብፍትሒ ብሓቂ ከመሓድር ይኽእል እዩ። ዝገበርካ እንተገበርካ እቲ ሰብ ክፉእ እንተ ደኣ ኮይኑ ድማ ለይትን መዓልትን ዝሓልሞ ከመይ ገይሩ ነቲ ሕጊ ጓዕጺጹ ከይተፈልጠ ንሰብ ከም ዝብድል እዩ። ስለዚ እቲ ጸገም ኣብቲ ሰብ ዘሎ ጸገም እምበር ካብቲ ሰብ ኣብ ወጻኢ ወይ ብወጻኢ ዘሎ ጸገም ኣይኮነን። ንሱ ነቲ ሰብ ተሓታቲ ምእንቲ ክኸውን፣ ኣካውንተብል ምእንቲ ክኸውን ይሕግዘካ እዩ። ብፍላይ ድማ ከምዞም ናይዞም ዓዲ ወይ ናይዞም ገሊኦም ዓድታት ነቲ መራሒ እውን ወጢጦም ናብ ቤት ማእሰርቲ ዓይነት ዘእትውዎ ክኸውን ከሎ ማለት እዩ። ልዕሊ ሕጊ ዝኾነ ሰብ የለን ክበሃል ከሎ ማለት እዩ። ግን ንሳቶም እውን ከምኡ እዮም። ኩሎም ከምኡ ገይሮም ኣለዉ። እቶም ፕረዚደንትታት ከምኡ ክገብሩ ከለዉ ተተሓሒዞም ኣለዉ። እናተተሓዙ ኩሎም ሚድያ እናተኸታተልኦም ከለዋ ከታልሉ ከለዉ፣ ከጭበርብሩ ከለዉ ይረኣዩ ማለት እዩ። ስለዚ ድላይና ዓይነት ናይ ቸርች ጋቨርናንስ ስትራክቸር እዚ እዩ ኢልናዮ። ጥዑይ ሞራል ዘለዎም ሰባት፣ ዲያቆናትን ኤጲስቆጶሳትን ቅዱሳንን እንተዘይኮይኖም፣ ዝገበርካ እንተገበርካ ምጽያቑ ኣይተርፍን እዩ። ጽያቒ ክንሪኦ ኢና ማለት እዩ። ስለዚ እቲ መጽሓፍ ቅዱስ ዝያዳ ኣትኲሩ ዝገብረሉ ወይ ከዓ ዝዛረበሉ ብዛዕባ እቶም ብቕዓት እቶም ሰባት ይፈተኑ ድማ ይብል። ቅድሚ ምግልጋሎም ይፈተኑ፣ ይመርመሩ ይብል። ጢሞቴዎስ ምዕራፍ 3 ቁጽሪ 10 ብዛዕባ እቶም ዲያቆናት ክዛረብ ከሎ፣ እዚኣቶም እውን ቅድም ይመርመሩ፣ መንቅብ ዘይብሎም እንተኾኑ ሽዑ የገልግሉ ይብል። ቅድም ይመርመሩ። ስለዚ እቲ ይመርመሩ ኢልዎ ዘሎ ናይ ኬሚስትሪ ቃል እዩ። ንሓደ ዝኾነ ይኹን ነገር ወይ ባእታ ወይ ከዓ ኤለመንት እንታይ ከም ዝኾነ እቲ ናቱ መንነት እንፈልጠሉ ዓይነት መመርመሪ ኣሎ። ብሩር ብሩር ምዃኑ እንፈልጠሉ ነገር ኣሎ። ንጹሩይ ወርቂ ወርቂ ምዃኑ እንፈልጠሉ ነገር ኣሎ። ኣየናይ ኣሲድ ከም ዝኾነ ነቲ ኣሲድ እንምርምረሉ ኣሎ። ብኡ ምስ ሓለፍና እዚ እዩ እንብሎ ማለት እዩ። ሰባት ድማ ልክዕ ከምኡ እቲ ኣብኦም ዘሎ መንነት ንኣምላኽ ዝበቅዕ ምዃኑን ዘይምዃኑን ዝምርመርሉ መገዲ ኣሎ እዩ ዝብለና። ስለዚ ከምቲ እቲ ኤለመንት እንታይ ከም ዝኾነ መርሚርካ እወ እዚ እዩ ዝበሃል፣ እቲ ሰብ ድማ ንኣምላኽ ዝበቅዕ ባህርያት ከም ዘለዎ ምስ ተፈልጠ ሽዕኡ የገልግሉ ይብለና ቃል እግዚኣብሔር። ቀጺሉ ክዛረብ ከሎ፣ ከገልግሉ ከለዉ ድማ ኩሉ ሳዕ ብታሕቲ ይጀምሩ፣ ብታሕቲ ክጅምሩ ኣለዎም። ኣየናይ ካምፓኒ እዩ ብታሕቲ ንዘይመጸ ሰብ ኣልዕል ኣቢሉ ማናጀር ዝገብሮ ኣሎ? ኣየናይ ሆስፒታል እዩ ኣብ ትሕቲ ካልእ ዶክተር ኮይኑ ከይሰርሐ ከሎሲ ንሰብ ስቕ ኢልካ ጥባሕ ኢሉ ኣብ ዓራት ኣደቂሱ መጥብሒ ዝህቦ? የለን። ኢንፋክት ከም ባርያ እዮም ዝገብሩኻ። ብኣኻ ክትሓልፍ ከለኻ ከም ባርያ ገብሩኻ። ኣብቲ ረዚደንሲ ኮይኖም ኣብ ዝሰርሕሉ ግዜ ሰዓት 2 ናብ ገዛኻ ኺድ ኢልዎሲ ሰዓት 6 ጽባሕ ንግሆ ድማ ኣብዚኣ ክርእየካ ኣለኒ ይብሎ። ገዛይ በጺሐ ክሳዕ ዝመጽእ እኮ ደቂሰ ዝኣክል ድቃስ ኣይክረክብን እየ፣ ከመይ ደኣ ክገብር እየ? I don't care። እዚኣ ክረኽበካ ኣለኒ። ተዘይመጽዩ ብቑዕ ኣይኮነን ኢሉ ጽሕፈሉ ማለት እዩ። ኣብታ ፓርኪንግ ላት ኣብ መኪና ደቂሱ፣ ኣብታ ሆስፒታል ገጹ ተሓጺቡ ሰዓት 6 ሰብኣይ ይመጽእ። ዳሕራይ ብቑዕ እዩ፣ ብህይወት ሰብ ክትኣምኖ ትኽእል ኢኻ ኢሉ ይጽሕፈሉ። ልክዕ ከምኡ ድማ ኣገልግሎት ከምኡ እዩ ማለት። ኣብ ቤት ኣምላኽ ስለ ዝመጻእካሲ ስቕ ኢሉ መጺኡ ዱብ ኢሉ ዝኸውን ነገር የለን። ስለዚ ብታሕቲ ትጅምር። ንርኣዮ። ኣብኡ ኣሎና ቁጽሪ 12ን 13። እቶም ዲያቆናት ኣጸቢቖም ምስ ኣገልገሉ፣ ብድሕሪኡ ዓቢ መዓርግን ብእምነት የሱስ ክርስቶስ ብዙሕ ትብዓትን ይረኽቡ እዮም። ኣጸቢቖም ምስ ኣገልገሉ፣ ዲያቆናት ትገብሮም ነቲ ናይ ድቁና ኣገልግሎት ብጽቡቕ ገይሮም ምስ ኣገልገልዎ፣ ብድሕሪኡ ናብቲ ኣምላኽ ዝጸውዖም ክድይቡ ኢኹም። ዓቢ መዓርግ ኣሎ። ብእምነት ፍሉይ ትብዓት ኣብ ውሽጦም እናሓደረ ክኸይድ ይጅምር ማለት እዩ። ስለዚ ብታሕቲ ኢኻ ትጅምር። ብታሕቲ ክትጅምር ከለኻ ድማ ንሱ ንገዛእ ርእሱ ትምህርቲ፣ ካራክተር ቢልድ ክትገብር ይገብረካ። መምርሒ ትኽተል፣ ትእዛዝ ትኽተል ዓይነት። ጥዑም ዘይጥዕመካ ከሎሲ ተኣዚዝካ ምግባር ትምሃር ማለት እዩ። ብድሕሪኡ ኣብ ልዕሊ ካልኦት መራሒ ክትከውን ከለኻ ብናይ ባርያ ዓይነት መንፈስ ዝመርሕ እምበር ኣብ ልዕሊ እቲ ህዝቢ ዝጉይተት መራሒ ኣይትኸውንን ኢኻ። ስለዚ እግዚኣብሔር ኣምላኽ ይመስገን፣ ብኸምዚ ዓይነት እቲ ናታቶም ካራክተር ከመይ ክኸውን ከም ዘለዎ ነጊሩና ኣሎ። እዚ ቃል እዚ እሙን እዩ ዝብል እምበኣር ሕጂ ነቲ ቅርጽን መዋቕርን መሪሕነትን ብቕዓታትን ንኹሉ ኣጠቓሊሉ እዩ ዝነግረና ዘሎ። ስለዚ ብዛዕባ ማሕበር ክንዛረብ ከለና ካብዚ ቀዳማይ ጢሞቴዎስ እንተተበገስና ኣዝዩ ጽቡቕ ክኸውን እዩ። እግዚኣብሔር ኣምላኽ ይመስገን። ናብዚ እምበኣር ሕጂ እቲ ዝኣክል ቁሩብ መበገሲ ዝኸውን ሓሳብ ካብ ወሰድና፣ ቅድም ካበይ ንጀምር እስኪ ክንርእየን እተን ኣብ ሓድሽ ኪዳን ዘለዋ ማሕበር የሩሳሌም ንጀምር። ልክዕ ከምዚ ኣብ ጢሞቴዎስ ድዩ? እተን ኣብ መጽሓፍ ቅዱስ እንረኽበን ማሕበራትሲ ከምኡ ድየን ክንብል እንተ ደኣ ኮይንና፣ ማሕበር የሩሳሌም እንተ ደኣ ጀሚርና ርኢናዮ፣ ብመጀመርታ እዛ ማሕበር እዚኣ ኣብዚ ንሪኣ ማለት እዩ፣ ኣብ ምዕራፍ 2 ግብረ ሃዋርያት ተጀሚራ ኣላ። እናቐጸሉ ኸይዶም፣ ኣብቲ መጀመርታ እቶም ሃዋርያት እዮም ዝመርሕዋ ነይሮም። እቶም ሃዋርያት ንኹሉ እናመርሕዋ ከኸዱ ከለዉ፣ እቶም ሰባት እናበዝሑ፣ እናበዝሑ ምስ ከዱ፣ በቲ ቅነ እቲ ደቀ መዛሙርቲ ምስ በዝሑ፣ እቶም ኣይሁድ ጽርኢ፣ ግሪኻ ማለት እዩ፣ እቶም ሄለኒስቲክስ ማለት እዩ። ማለት ዓሌቶም ኣይሁዳውያን እዮም፣ ባህሎም ግን ግሪኻውያን እዮም። በቲ ምምቃል መግቢ ዕለት ንመበለታቶም ስለ ዝጎሰይወን፣ ምጉሳይ ንፈልጥ እንዲና ሓቀይ? ንፈልጥ ኢና? ሕራይ። እንታይ ማለት እዩ? ሕራይ። ኣብቶም እብራውያን ኣጉረምረሙ። እብራውያን ማለት ድማ ኣይሁድ ክነሶምሲ ግን ኣብ ምድሪ እስራኤል ተወሊዶም ኣብኡ ዝዓበዩ እዮም ማለት። ስለዚ ክዛረቡ ከለዉ እቶም ገሊኦም ኣክሰንት ኣለዎም እሞ ፍሉይ ይፈልጥዎም ማለት እዩ። መን ከም ዝኾኑ ይፈልጥዎም። እቶም እብራውያን ደቂ እስራኤል ኣብ ምድሪ እስራኤል ዝዓበዩ ኣይሁዳውያን እዮም። እቲኣቶም ግን ናይ ግሪክ ባህሊ ዘለዎም ኣይሁዳውያን እዮም። ስለዚ ነተን ናይ ምድሪ እስራኤል ከም ዝዓበዩ ምልክት ዘለዎም ጽቡቕ ገሮም መኣዲ ክሰርዑለን ከለዉ፣ ነቶም ካብ ግሪክ ከም ዝኾና ዝፈልጥወን ድማ ጎስዮምዎ ንኸዱ ወይ ሰጊሮምዎ ንኸዱ። ስለዚ ንሳቶም እንታይ ኢሎም? ኣጉረምሪሞም ይብለና። ምስ ኣጉረምረሙ፣ እቶም ሃዋርያት እዚ ባእሲ ከም ዝኾነ ኣብታ ማሕበር ምስ ፈለጡ፣ ንሕና ኣገልግሎት ቃል ኣምላኽ ገዲፍናሲ መኣዲ ከነገልግል ዝግባእ ኣይኮነን ኢሎሞም። ስለዚ ነዚ ነገር እዚ ዝኾኑ ሰባት ክንሓሪ ኢና ወይ ሕረዩልና ኢሎሞም። ንዓኣቶም ሽዑ እንታይ ከመይ ዝኣመሰሉ ኢሎምዎም? ብጽቡቕ እተመስከረሎም፣ መንፈስ ቅዱስን ጥበብን ዝመልኦም ሸብዓተ ሰብኣይ ሕረዩ። ክሳዕ ሕጂ እታ ማሕበርን ሃዋርያትን ጥራሕ እዮም ጸኒሖም። እዞም ሸብዓተ እዚኣቶም ኣብዚ ሸብዓተ ጥራሕ እዩ ኢልዎም ዘሎ። እቶም ተምሃሮ ናይ መጽሓፍ ቅዱስ ዲያቆናት እዮም ይብልዎም። ስለዚ እታ ማሕበር ቅድም ኣመንቲ ጥራሕ ጀሚራ እቶም ሃዋርያት እናመርሕዋ፣ ብድሕሪኡ ባእሲ ምስ ተጀመረ ንዕኡ ዘስተናብሩ ዲያቆናት ተሰሪዖምላ ማለት እዩ። ብድሕሪ እቶም ዲያቆናት ሕጂ ናብዚኦም ክንሪኦም ከለና ደቀ መዛሙርቲ ኣለዉ፣ እቶም 12 ሃዋርያት ኣለዉ፣ ብድሕሪኡ ድማ ሸብዓተ ዲያቆናት ኣለዉ። ስለዚ ኣብዚ እዚ ንሪኦ እቲ ቅርጻ ማለት እዩ። እቶም 12 ሃዋርያት ግና ኣብኣ ነበርቲ ይኮነን፣ ድሕሪ ሓጺር ግዜ ብግዲ ክለቁ እዮም። ምኽንያቱ ክሳዕ ወሰን ምድሪ ክለኣኹ እዩ እቲ ዕላማ። ንሳቶም ኣብ ሓንቲ ማሕበር ኮፍ ኢሎም ክነብሩ ኣይኮኑን። ክሳዕ እቲ ኣብታ ማሕበር እቲ ቅርጻ ትሕዝ፣ ኣገባባታ ኩሉ ቅኑዕ ክሳዕ ዝኸውን ጥራሕ እዮም ኣብኡ ዘለዉ። ብድሕሪኡ ዳሕራይ ክንሪኦ ከለና ኣብ ግብረ ሃዋርያት ንረክብ ምዕራፍ 11 ቁጽሪ 27 ክሳዕ 30 ዘሎ ሽማግለታት ዝበሃሉ ከም ዘለዋ፣ እታ ኣብ ሶርያ ኣብ ኣንጾክያ ናይ ሶርያ ዝነበረት ማሕበር፣ ነቶም ድኻታት ኣብ እስራኤል ዝነበሩ ዓይነት ኣመንቲ ገንዘብ ምስ ኣዋጸት እተቐበልዎ እቶም ሽማግለታት ከም ዝኾኑ ይነግረና። ኣብ ርእሲ እቶም ዲያቆናት ሽማግለ ተወሲኾም ኣለዉ። ሕጂ እቶም ሃዋርያት እናወጹ ክኸዱ ጀሚሮም። ካብኡ ንደሓር እታ ማሕበር ዲያቆናት፣ ሽማግለታት፣ ምእመናን ዝበሃል ስትራክቸር ሒዛ እያ ኸይዳ ማለት እዩ። ደሓር ኣብ ግብሪ ሃዋርያት ምዕራፍ 15 ከይድና ክንርኢ ከለና፣ እቲ ቀዳማይ ጉባኤ ናይታ ማሕበር፣ ብፍላይ ድማ ብምኽንያት እምነት ወይ ትምህርቲ እምነት ንዝመጸ ዓይነት ምስሕሓብ መፍትሒ ክገብሩ ኢሎም ምስ ተኣከቡ፣ እቶም ሃዋርያት ተኣኪቦም፣ ሽማግለታት እውን ኣብኡ ተኣኪቦም፣ ሽማግለታት ዝብል ቃል ኣብኡ ረኺብናዮ ኣሎና። ብሳልሳይ ደረጃ ኣብ ግብሪ ሃዋርያት ምዕራፍ 18፣ ኣብ ምዕራፍ 21 ቁጽሪ 18 ኸይድና ክንርኢ ከለና፣ ጳውሎስ ነቲ ሳልሳይ ሚስዮናዊ ጉዕዝኡ ምስ ወድአ፣ ናብ የሩሳሌም ምስ ተመልሰ፣ ብድሕሪኡ ያዕቆብ ዋና መራሒ ናይታ ማሕበር ኮይኑ ኣብኡ ረኺብናዮ ኣለና። እዚ ያዕቆብ እዚ እቲ ሃዋርያ ያዕቆብ ኣይኮነን፣ ወዲ ዘበዴዎስ ኣይኮነን። ሃዋርያ ያዕቆብ ኣብ ምዕራፍ 12 ተቐቲሉ እዩ። እዚ ያዕቆብ እዚ ሓው ጐይታና የሱስ ክርስቶስ እዩ። ክርስቶስ መይቱ ክሳዕ ዝትንስእ ብኡ ዘይኣምን ዝነበረ፣ ክርስቶስ ምስ ሞተ፣ ምስ ተንስአ፣ ህያው ከም ዝኾነ ምስ ረኣዮ፣ ብድሕሪኡ ዝኣመነ፣ ምስኡ ዝዓበየ፣ እሞ ኩሉ እናረኣዮ ክነሱስ ዘይኣመነ፣ ደሓር እውን ክርስቶስ ከገልግል ከሎ እውን ዘላግጸሉ ዝነበረ ዓይነት እዩ ማለት እዩ። ኣብ ወንጌል ዮሃንስ ምዕራፍ 7 ቁጽሪ 1 እንተ ኸድኩም እንተ ደኣ ርኢኹሞ፣ ካብ እቶም ኣሕዋቱ ከም ዘላገጽሉ፣ ደቀ መዛሙርትኻ ርእዮም ምእንቲ ክኣምኑስ፣ ሕጂ ደኣ ናብ የሩሳሌም ዘይትኸይድ፣ ርእስኻ ዘይትገልጽ እናበሉ ኣይኣምኑን እዮም ዝነበሩ ኢሉ ዮሃንስ ኣብኡ መስኪሩሉ ኣሎ። ዮሃንስ ወዲ ሓትኑ እዩ፣ by the way። ስለዚ እቶም ዝነቕፎም ዘሎ ደቂ ሓትኑ እዮም፣ ኣጸቢቑ ይፈልጦም እዩ። መተዓብይቲ እዮም፣ መን ከም ዝኾኑ ይፈልጦም እዩ። ብኡ ኣይኣመኑን ነይሮም። ደሓር ግና መይቱ ምስ ተንስአ የሱስ ክርስቶስ ነቶም ሃዋርያት ምስ ተገልጸሎም፣ ኣብ መወዳእታ ቅድሚ ያዕቆብ ንያዕቆብ፣ ቅድሚ ጳውሎስ ንያዕቆብ ተገሊጹሉ፣ ምዕራፍ 15 ቀዳማይ ቆሮንቶስ ቁጽሪ 5፣ ንኬፋ፣ ደሓር እውን ነቶም 12፣ ድሕሪኡ ዝበዝሑ ካባታቶም ክሳዕ ሎሚ ዘለዉ፣ ገሊኣቶም ግና ደቂሶም ዘለዉ፣ ካብ 500 ንዝበዝሑ ኣሕዋት ብሓንሳእ ተራእየ። ድሕሪኡ ንያዕቆብ፣ ኣነ እየ፣ ህያው ኮይነ እየ፣ ተንሲኤ እየ፣ እቲ መሲሕ እየ። 30ን ገለን ዓመት ርእይዎስ ኣይሓጥአ፣ ኣይበደለ፣ ግን ብገዛእ ሓዉ ካብቶም ብኡ ዘይኣመኑ እዩ ነይሩ። ደሓር ግን ኣሚኑ ዋና መራሒ ናይታ ማሕበር ዝኾነ ንሱ እዩ። ደሓር ድማ ብዳርባ እምኒ ተቐቲሉ እዩ መይቱ። ጸላያይ እዩ ነይሩ ያዕቆብ። ካብ የሩሳሌም ኣይወጸን። እዚ ብርኩ እዚ ከምዚ ናይ ገመል ዓይነት እግሪ፣ ከምኡ ዓብዪ ዓይነት ጽዕት ከም ዝነበሮ እዩ ዝንገረሉ። ሙሉእ ግዜ ብምብርካኽ ግዜኡ ዘሕልፍ ዝነበረ ዓይነት ሰብኣይ እዩ። ካብ የሩሳሌም ኣይወጸን። እቶም ካልኦት ኩላቶም ክኸዱ ከለዉ ንሱ ግን ኣብኣ ዝነበረ እዩ። ስለዚ እታ ማሕበር ዋና መራሒኣ ንሱ፣ ምስኡ ድማ ሽማግለታት ከም ዝነበሩ ኣብቲ ምዕራፍ 21 ካብ ቁጽሪ 18 ንታሕቲ ዘሎ ነጊሩና ኣሎ። ስለዚ እታ ማሕበር የሩሳሌም እንታይ እንታይ ንርኢና ኣለና ማለት እዩ? ሽማግለታት፣ ዲያቆናት፣ ምእመናን ወይ ቅዱሳን ወይ ደቀ መዛሙርቲ። ብሩህ እንዲ ሓቀ። ሕራይ። ካልኣይ፣ ማሕበር ፊልጲ ኣብ ዓዲ ግሪኽ እያ እዚኣ፣ ኣብ ወረዳ መቄዶንያ፣ ኣብ ከተማ ፊልጲ። ብዛዕባ እዛ ማሕበር እዚኣ ሃዋርያ ጳውሎስ ክጽሕፍ ከሎ፣ ኣብ ፊልጲ ምዕራፍ 1 ቁጽሪ 1፣ ጳውሎስን ጢሞቴዎስን ባሮት የሱስ ክርስቶስ፣ ናብቶም ኣብ ፊልጲ ብክርስቶስ የሱስ ዘለዉ ኹላቶም ቅዱሳንን ምስ ኤጲስቆጶሳትን ዲያቆናትን ይብል። ቅዱሳን ከም ዝኾኑ ይነግረና ኣሎ። ምስኣቶም ግና ኤጲስቆጶሳትን ዲያቆናትን ዝብሉ ከም ዘለዎም ነጊሩ፣ ቅዱሳን፣ ኤጲስቆጶሳት፣ ዲያቆናት ዝበሃሉ ከም ዘለዋ እታ ማሕበር ነጊሩና ኣሎ። ስለዚ ነታ ማሕበር ክጽሕፈላ ከሎ ኣድረስ ክገብር ከሎ ካብቶም ኤጲስቆጶሳት ካብኣቶም ወጻኢ ካልእ ፓስተር ዝበሃል ነይሩ ተዝኸውን ንዕኡ ከይጸውዐ ነቶም ኤጲስቆጶሳት ጥራሕ ብምባሉ ትኽክል ኣይምኾነን። ንሳቶም እዮም እቶም ዝመርሕዋ ነታ ማሕበር። ስለዚ እዚ ስትራክቸር እዚ እዩ ዘለዋ። ኣብ ማሕበር የሩሳሌም ርኢናዮ ኣለና፣ ኣብ ማሕበር ፊልጲ ድማ ንሪኦ ኣሎና ማለት እዩ። ብዛዕባ እዛ ማሕበር እዚኣ ክንርኢ ከለና ግና ሓደ ናይቶም ኤጲስቆጶሳት መራሒ ከም ዝነበሮም ክንርኢ ንኽእል ኢና። ኣንስቲ ዲያቆናት ከም ዝነበርኦም እውን ክንርኢ ንኽእል ኢና። ኣብ ፊልጲ ምዕራፍ 4 ቁጽሪ 1 ክሳዕ 3 ዘሎ። እምበኣርሲ ኣቱም ኣነ ዘፍቅረኩምን ዝናፍቐኩምን ሓጎሰይን ኣኽሊለይን ፍቁራት ኣሕዋተይ፣ ከምዚ ኾንኩም ብጎይታ ጽንዑ። ሓሳበን ብጎይታ ሓንቲ ክትከውን ንኤወድያ እምዕድ፣ ንስንጤኬ እውን እምዕድ ኣለኹ። እወ ኣታ እሙን ሱሲጎስ፣ ንስኻ እውን ክትድግፈን እልምነካ ኣለኹ። ንሳተን ምስ ቅሌመንጦስን ምስቶም